ወኣምላኽ ህላውነትካ ምሳና ስለ ዘሎ ተመስገን። ወኣምላኽ ሃሌሉያ፣ ሓይልኻ ምሳና ስለ ዘሎ ተመስገን እግዚኣብሔር ሆይ። ሃሌሉያ። ኣበይ ምሃለኹ ተደይ ተሓስበኒ፣ ካብ ጉድጓድ ኣውፂኻ ዝፋን ክብሪ ተደይ ተውርሰኒ። ኣበይ ምሃለኹ ተደይ ተሓስበኒ፣ ካብ ጉድፍ ኣልዒልካ ዝፋን ክብሪ ተደይ ተውርሰኒ። ቢካኒ ካብ ሞት ኣናጊፍካኒ፣ ንቑህ ነገር ኮይነ ሰብ ጌርካኒ። ቢካኒ ካብ ሞት ኣናጊፍካኒ፣ ንቑህ ነገር ኮይነ ሰብ ጌርካኒ። ንስኻ ኢኻ ኣብዚ ኣብዚ። ወኣምላኽ ንስኻ ኣብ ማእኸልና ስለ ዘለኻ ንባርኸካ ኣለና። ብሽም የሱስ ክርስቶስ ናዝሬታዊ ስም ሕጂ ድማ እግዚኣብሔር ኣቦ፣ ኣቦ ጸሎት ከም ምሳና ከም ዝጸናዕካ፣ ብመዝሙር ድማ ከም ዝጸናዕካ እግዚኣብሔር ሕጂ ድማ ብቓልካ ተገለጽ። ብሽም የሱስ ቃልካ ይገልጽ እግዚኣብሔር ኣቦ። ብኢየሱስ ክርስቶስ ናዝሬታዊ ስም 100 ፍረ ይብል ኣለኹ። ህላውነትካ ይገለጽ ብሽም የሱስ። ኣቦ ናትካ ህላውነት ጥራይ ይገለጽ። ጎይታ ንስኻ ዓብዪ ከምኡ ተባረኽ። ኣቦ ዘደንዝዝ ዘበለ ናይ ጸልማት ኣጀንዳ ብሽም የሱስ ክርስቶስ ዝተነቕለ ይኹን ኣሎ። ብሽም የሱስ ክርስቶስ ናዝሬታዊ ስም ዝተነቕለ ይኹን ኣሎ። ዘደንዝዝ ዘበለ ናይ ጸልማት፣ ዘደንዝዝ ዘበለ ናይ ኣጋንንቲ ኣብ ሓሳብ ዝእቱ ካብ መንፈስ ዘውፅእ ብሽም የሱስ ክርስቶስ ናዝሬታዊ ስም ይውደቕ ኣለኹ። ሰማያት መንፈስካ ይጸሪ፣ ኢድካ ድማ ነቲ በራሪ ገበር ወጋእቲ ጽሑፍ እዩ። በኢየሱስ ሰማያት ብኣኻ ይተሓዝ። ሰማያት ናትና ብኣኻ ይተሓዝ ብሽም የሱስ። ህይወትና ብኣኻ ይተሓዝ ብሽም የሱስ። ዘደንዝዝ መንፈስ በኢየሱስ ይነቀል ብል ኣለኹ። ዘደንዝዝ መንፈስ በኢየሱስ ይነቀል። ናይ ድንዛዘ መንፈስ ብሽም የሱስ ይነቀል ብል ኣለኹ። ኮለኻ ዘየለኻ ዝገብር መንፈስ በኢየሱስ ይነቀል። In Jesus name ይነቀል ብል ኣለኹ። ኣየራትና ብኣኻ ይተሓዝ እግዚኣብሔር። መንፈስካ ተገለጽ። ኣብዚ ቤት ሰዓት ተገለጽ ብሽም የሱስ። ማንኛውም ምንቅስቃስ ኣይኩን፣ ንስኻ ግን ተንቀሳቐስ። ኢድካ ጥራይ ትንቀሳቐስ ብሽም የሱስ። ኢድካ ጥራይ ትረ ብሽም የሱስ። ጎይታ ንስኻ ምሳና ስለ ዘለኻ ተባረኽ ብሽም የሱስ። ኣሜን። ኢየሱስ ጎይታ እዩ። ኣምላኽና ህያው እዩ። እግዚኣብሔር ብቃሉ ገይሩ ከጸናናና ኣምላኽ ይመስገን። ክምህረና ኣምላኽ ይመስገን። ክምዕደና ይሁን። ኢየሱስ ጎይታ እዩ። Praise God። ሎማዓንቲ እንመሃሮ ክፍሊ ሓይሊ መልሓስ ዝብል እዩ። ኢየሱስ ጎይታ እዩ። እንታይ ዝብል እዩ? ሓይሊ መልሓስ። ኢየሱስ ጎይታ እዩ። መቸም ኣብ መጽሓፍ ቅዱስ ብዛዕባ መልሓስ እንኳ ብዛዕባ ቃል ዳርጋ ማእለያ ዘይብሉ እዩ ዘሎ። ብዛዕባ መልሓስ፣ ብዛዕባ ቃል ብጣዕሚ ገፊሕ ኣርእስቲ እዩ። ሕጂ ሓይሊ መልሓስ ዝብል ንእሽተይ ክፋል እየ ክርኢ፣ ገፊሕ ኣርእስቲ ስለ ዝኾነ። ኢየሱስ ጎይታ እዩ። ዳርጋ ብዓመት ኣይንውድኦ ኢና እንድሕር ልሳን ኢና ጀሚርና። ሕጂ ግና ሓይሊ መልሓስ ኣብ ህይወትና ድብል ክንመሃር ኢና። ሓይሊ መልሓስ ኣብ ኣሕዋትና ዘይኮነስ ኣብ ህይወትና ቅድም። ቅድም ሰብ ኣብ ህይወት እዩ ዝመሃር። ቅድም ሰብ ኣብ ህይወት እዩ ናይ ሓይሊ መልሓስ ክመሃር ዘለዎ፣ እንካ ክፈልጥ ዘለዎ። ድሓር ሽዑ ናብ ኣሕዋቱን እንካ ናይ ብክልተ ጎኒ ክንከይድ ሽዑ ኣይጸግመናን እዩ። ኣምላኽ ይመስገን። ኢየሱስ ጎይታ እዩ። ከም ዝበልኩም ንእሽተይ ፓርት ኢና ክንመሃር። ኢየሱስ ጎይታ እዩ። ግፍሕ ዝበለ ኣርእስቲ ኣይንወስን ኢና። ሓይሊ መልሓስ ኣብ ህይወትና ዝብል እዩ። ኣብ ቃል ኣምላኽ ኣብ ምሳሌ እንድሕር ጀሚርና፣ ኣብ ምሳሌ 18:21 ቃል እንድሕር ኣውሪና እንታይ ዝብል ኣሎ? ምሳሌ 18 ፍቕዲ 21። እንታይ ይብል ኣለዉ? ሞትን ህይወትን ኣብ ስልጣን መልሓስ እዩ፣ እቲ ዘፍቅራ ኸኣ ፍሬያ ክበልዕ እዩ ኢሉ። ኣምላኽ ይመስገን። ሕጂ ሞትን ህይወትን እንታይ እዩ? ኣብ ስልጣን ኣብ መልሓስ እዩ ዘሎ። ሽዑ እቲ ዘፍቅራ ግና እንታይ ይኾን እዩ? ፍሬያ ክበልዕ እዩ። ኣሜን። ሕጂ ፍረ ዝበልዕ መን እዩ? እቲ ዘፍቅራ እዩ። እቲ ዘየፍቅራ ኸኣ ብኣንጻሩ ማለት እዩ። ኢየሱስ ጎይታ እዩ። ሕጂ ኣብ መልሓስና እንታይ ኣሎ ማለት እዩ? ህይወት ኣሎ። ካልእ እንታይ ኣሎ ማለት እዩ? ሞት ከ ኣሎ ማለት እዩ። ክልቲኡ ነገር ስሎ። ሕጂ እንድሕር ብህይወት ድሕር ተጠቂምናሉ እቲ ናይ ህይወት ነገር ንሓፍስ ማለት እዩ። እንድሕር በቲ ብኣንጻር ተጠቂምናሉ ኸ እቲ ናይ ኣንጻር ነገር ንሓፍስ ማለት እዩ። ከምዚ ቃል ኣምላኽ ዝብሎ ማለት እዩ። ኣምላኽ ይመስገን። በርከ እቲ ሞትን ህይወትን ካበይ ዝፍልፍል? ካብኣ እዩ ዝፍልፍል። በርከ መልሓስ ምስ ናይ ልቢ ርክብ ስለ ዘለዋ፣ እንኳ ምስ ነገራትና ርክብ ስለ ዘለዋ፣ ብኣ ዝወፀ እውን ከስልጥ ይኽእል፣ እንኳ ብኣ ዝወፀ እንታይ ክገብር ይኽእል እዩ? ክዕኑ እውን ይኽእል እዩ። ኢየሱስ ጎይታ እዩ። ኣሜን። ስለዚ እዩ እንታይ ኢልዎ? ሞትን ህይወትን ካብ ስልጣን መልሓስ ኢልዎ። ኣምላኽ ይመስገን። እንድሕር ርኢና ኣብ ዘጸኣት 14:13 ማለት እዩ። ፍቕዲ 13፣ ዘጸኣት 14 ፍቕዲ 13 እንታይ ትብል ኣብኡ? ሽዑ ሙሴ ነቶም ህዝቢ ኣይትፍርሁ፣ ደው በሉ፣ እቲ ምድሓን እግዚኣብሔር ሎሚ ዝገብረልኩም ረኣዩ። እዞም ሎሚ እትርእይዎም ግብፃውያን ደጊም መሊስኩም ንዘላለም ኣይክትርእይዎም ኢኹም ኢልዎም። ሕጂ ሙሴ ዘውፅኦ ቃል እዩ እዚ። እንድሕር ኣብቲ ኩነታት እንድሕር ርኢና፣ እስራኤላውያን ካብ ግብፂ ወፂኦም እዮም ብሓይሊ ኣምላኽ ማለት እዩ። ነዊሕ ዳርጋ ናይ ገለ መዓልቲ ምስ ተጓዓዙ ግና ፈርዖን ደድሕሪኦም ከርኩም ኮና ንርኢ። በቃ እዚኦም ደውፃናዮም ሲ ተጋጊና ኢና፣ ኣገልገልትና ከይኮኑስ ከመይ ኢልና ገደፍናዮም፣ ሕጂ ክንመልሶም ኣለና ኢሉ ፈርዖን ምስ ሰራዊት እዩ ናብኦም ዝምለስ ዘሎ። ሕጂ እዚኦም ሰባት እዚኦም ብሓይሊ ኣምላኽ እዮም ወፂኦም፣ እንዳዘመሩ እዮም ወፂኦም፣ ብደም እዮም ወፂኦም። ደሓር ከርክቦም ከሎ እዚ ፈርዖን ግና ኩሎም ክጠራጠሩ ከለና ንርኢ። በቃ ኣብዚ ክትቀትለና ኢኻ ኢሎም እሞ፣ እንኳ ኣብዚ ክተጥፍኣና ኢኻ መፂኻ። በቃ ድሕሪና ይስዕቡ ኣለዉ። በርክት ቅድሚኦም እንታይ ኣሎ? ባሕሪ ኣሎ። ድሕሪኦም ከ ሰራዊት እዮም ዘለዉ። ሕጂ ኣብ መንጎ እዮም ተቐርቂሮም ዘለዉ እዚኦም ሰባት እዚኦም። ሕጂ ኣብኡ ድሕሪኦም ኣቐዲሙ እቲ ቃል ደቂ እስራኤል ኣብኡ ብዙሕ ነገር ክናወፁ ከለና ንርኢ። እንኳ ብዙሕ ነገር ክሽበሩ ከለና ንርኢ። ኢየሱስ ጎይታ እዩ። ሕጂ ኣብዚ ተሪእና ሙሴ ግና ድሒሩ እንታይ ኢሉ? በቃ እንታይ ኢሉ? ሽዑ ሙሴ እንታይ ኢልዎም? ኣይትፍርሁ ኢልዎም። በቃ ፍርሃት ኣይሰማዓኩም፣ ርበሻስ ኣይሰማዓኩም፣ ነውፂ እንታይ ኣይሰማዓኩም። እቲ ምድሓን እግዚኣብሔር ሎሚ ዝገብረኩም ረኣዩ። እዞም ትርእይዎም ዘለኹም ግብፃ እንታይ ኢልዎም? ኣይትርእይዎም ኢኹም። ኢየሱስ ጎይታ እዩ። ኣሜን። እንታይ ኢልዎም? እዚኦም ትርእይዎም ዘለኹም ግብፃውያን እንታይ ኢልዎም? ኖ፣ ኣይትርእይዎም እዮም። ኢየሱስ ጎይታ እዩ። ኣብዚ ሕጂ ሙሴ ቃል ከውፅኦ ኢና ንርኢ። ቃል ምስ ኣውፅአ እንድሕር ርኢናዮ ድሕሪኡ ዘሎ ምዕራፋት ግብፃውያን ንዘለኣለም ካብኡ እንታይ ገይሮም እዮም? ጠፊኦም እዮም። ኣምላኽ ይመስገን። እንድሕር ርኢና ባሕሪ ጠፊእዎም። ሕጂ ሓይሊ ቃል ኩሉ ግዜ እተውፅኦ ንህይወትካ ምላዳ ኣብ ህይወትና ማለት እዩ። መብዛሕትኡ ቃላት ኣብ ህይወትና እነውፅኦ ይሰርሕ እዩ። ኣሕዋተይ፣ ዝኾነ ቃል ሓይሊ ኣለዎ። እንድሕር ርኢና ሰማይ ምድሪ ብቃል ተፈጢሩ፣ ባሕሪ ብሰማይ ተፈጢሩ፣ ኣብዚ ዘሎ ዝረአን ዘይረአን ዘሎ ኩሉ ብምንታይ ተፈጢሩ? ብሓይሊ ቃል ተፈጢሩ። ብማሳርያ ኣይኮነን፣ ብገለ መለ ገለ ተፈጥረን። ቀዳማይ ዋላ ድሕሪና ዝደለና ሕጂ ኣብዚ ግእዛዊ ዓለም ዘለና ቀዳማይ ቃል ይወፂሉ። እዚኣ ገዛ ክስራሕ ከላስ ቃል እያ ትወፂላ። ከምዚኣ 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 ገዛ ንስራሕ ኢላ ቃል ቀዲማ ትወፅእ። ቃል ምስ ወፀ እዩ ኣብቲ ተግባራዊ ነገር ዝመፅእ። ዝኾነ ነገር ካብ ህዝቢ ካብ ዘድግና ብዘይ ቃል ዝስራሕ ነገር ፍፁም የለን። ኣብቲ መንፈሳዊ ዓለም እውን እንኳ ናይ ፀልማት ዓለም እውን ቃል እዩ ዝወፅእ ቅድም። ንቑስቶ ንቕተሎ ክልካ ቃል እዩ ዝወፅእ ቅድም። ብዘይ ቃል ዝፍፀም ነገር የለን። ስለዚ ኣብ ዝኾነ ህይወትና እዚ ሓይሊ ቃል እንድሕር ተረዲእና ዝኾነ ወፅኦ ሸለል ኢልና ክንሪኣ ኣይንኽእልን ኢና። ሽማት ኣምላኽ ይመስገን። ስለዚ ሙሴ እንታይ ኢልዎም? እዚኦም ትርእይዎም ዘለኹም ግብፃውያን፣ ሕጂ ሙሴ ተረድኦ ቃል እዩ። እንታይ ኢልዎም? እዚኦም ትርእይዎም ዘለኹም ግብፃውያን እንታይ ኢልዎም? ደጊም ኣይትርእይዎም ኢኹም። በቃ ኣይትርእይዎም ኢኹም። ምኽንያቱ ሙሴ እንተሪእና እቲ ሓይሊ ቃል እንታይ ይገብሮ? ይፈልጦ እዩ፣ ይርድኦ እዩ። ደቂ እስራኤል ኣብታ ዘለዋ ዶ ትትሉ ኣይትል ዘትሉስ ምዋሓጦም ነይሩ። እምበር ቃልካ ሓይሊ ኣለዎ። ድሕሪ ሞ ጴጥሮስ ተፀዊዑ ምሽ ኣብቲ ባሕሪ ተፀዊዑ፣ ምኽንያቱ ቃል ምስ እምነት ርክብ ኣለዎ። ቃልና ምስ እምነትና ርክብ ኣለዎ። ዝኾነ ሰብ ከውፅእ ከሎ ምስ እምነት ርክብ ዘለዎ። ሓደ ሰብ ሲሉ ይውፅእ ቃል ነቲ ዝኣምኖ እዩ ዘውፅኦ። ሕጂ ዋላ ጴጥሮስ ተሪኹሞ ክርስቶስ ኢየሱስ እንታይ ናብቲ ማይ ንዓ ኢልዎ ምሽ፣ ድሓር ክጠራጠር ጀመር። እንታይ ገይርዎ? ክጠፊና ንጅምር ምሽ። ምኽንያቱ ኣብ ምጥርጣር እንታይ ኣሎ? እቲ እምነት ምጉዳል ኣሎ ማለት እዩ። ሕጂ ቃልና ምስ እምነትና እንታይ ኣሎ? ምትሓሓዝ ኣለዎ። ስለዚ ሰብ ነቲ ዝኣምኖ እዩ ዝዛረበሉ ማለት እዩ። ስለዚ ነቲ ተኣምነሉ ስለ ትዛረብ እቲ ተኣምነሉ እውን ከጥፍኣካ ይኽእል እዩ፣ እውን ተገብርካ እዩ ከልምዓካ ይኽእል እዩ። ምኽንያቱ ሓደ እኳ እንታይ ብዘይ እምነት ሲ ንኣምላኽ እውን ክርእዮ ዝኽእል የለን። ብዘይ እምነት ሲ ምንም ነገር ክንገብር ኣይንኽእል ኢና። ስለዚ እቲ ተኣምኖ ኢኻ ትዛረቦ። ተኣምኖ እንድሕር ኔጌቲቭ እንድሕር ኮይኑ ናይ ኔጌቲቭ ነገር ናይ ምብቋል ጉልበት ኣለዎ። እንድሕር ትኣምኖ ፖዚቲቭ እንድሕር ኮይና ናይ ፖዚቲቭ ምብቋልካ እንታይ ኣለዎ? ጉልበት ኣለዎ። ስለዚ ኣብዚ ሙሴ እንታይ ኢሉ? እዚኦም ትርእይዎም ዘለኹም ግብፃውያን ደጊም ኣይክትርእይዎም ኢኹም ኢልዎም። ልክዕ ከምቲ ዝተባሃለ እንታይ ገይሩ? ተፈፂሙ እዩ። ኢየሱስ ጎይታ እዩ። ኣብታ ደቂ እስራኤላውያን ዝበልዋ ዶክ ትብል ነገራት ግን መርከቦም ኮይኑ ይስምዓና እዩ። ተሸቢሮም እዮም፣ ባቃ ኣርኪቦምና እዮም፣ ባቃ ሕጂ ክሳይ ገይሮምና እዮም፣ ባሕሪ ለበዚ ገለ ኣብኣ ጥራይ ደው ተትብሉ። እምበርከ ነቲ ዝኣመንዎ ጎይታ ይጠልሞ እዮም ዘለዉ ሕጂ። እምበርከ ተዓሊኻ ዘለኻ። እምበርከ ሰብ ነቲ ዝብሎ ዘሎ ቃል ክዛረብ ከሎ ምዕላው እዩ ዝመፅእ። ምሽ? ባቃ ነጠፋእኹ፣ ነይተ እየ፣ ተቐቢረ እየ፣ ገለ ገለ ክትብል ከለኻ ኣንጻር ናይ እግዚኣብሔር ነገር ክትዛረብ ዘለኻ። ኣንጻር ናይ እግዚኣብሔር ነገር ክትዛረብ ከለኻ ኸ እቲ ሳዕቤናት እኳ እቲ ዝረኽበካ ነገር ከ እንታይ እዩ ማለት እዩ? እቲ ተውፅኦ እዩ። ኢየሱስ ጎይታ እዩ። ስለዚ እንታይ እዩ? ኣብዚ እቲኦም ትሪእዎም ዘለኹም ግብፃውያን እንታይ? እንካ ንዘላለም ኣይትሪእዎን እዩ። ኣምላኽ ይመስገን። ኢየሱስ ጎይታ እዩ። ኣሜን። ስለዚ እዚ ኣርእስቲ ምፅኡ ኣብ ኩነታትና ብዙሕ ነገር ኣሎ ምሽ? ኣብዚ ምእዛዊ ዓለም ስለ ዘለና ብዙሕ ነገር ንትንከፍ ኢና። ኣብዚ ምእዛዊ ዓለም ኣነ ይትንከፍ እየ ዝብል ሓሳዊ እዩ። እ? ኣሎ ብብዙሕ ነገር ትንከፍ ኢኻ ኣብኡ ስለ ዘለኻ። በርከ ናብ ምልኣት ክርስቶስ ኢና ንኸይድ ዘለና እምበር ምልኣት ኣይረኸብናን ዘለና ምሽ? ዋላ ሃዋርያ ጳውሎስ ብዋጋ ወሪ ኣለና እዩ። እዚ ሳልሳይ ሰማይ ዝበፅሕ ሰብኣይ። እ? ኢየሱስ ጎይታ እዩ። ስለዚ ኣብ ህይወትና ዝኾነ ነገር ክንቀሳቐስ ድሕር ከሎ እንድሕር ነቲ እንሪኦ ነገር እንድሕር ክንዛረቦ ድሕር ጀሚርና እንታይ ይገብር? እስኪ ዝበቁል። በርከ ንዑ ኢና ኣሚንናዮ ዘለና ማለት እዩ። ሰይጣን ብብዙሕ ነገር ኣብ ህይወትና ይዛረብ እዩ ምሽ? ባቃ ስሬ ዘለኻ ነይት እዩ። ነስሬ ዘለኻ ጠፊ እዩ። ባቃ ኣይኮነልካን እዩ። ኣይሰኻዕኻልካን እዩ። ኣይትወፅን ኢኻ። ነይትካ ኢኻ ክብለካ ከሎ ነቲ ዝበለካ ቃል እስኻ ድሕር ደጊምካዮ እንታይ ትገብር ኣለኻ ማለት እዩ? ብኻልእ መንገዲ ማሕተም ትሃርመሉ ኢኻ ዘለኻ። የስ፣ ሰማማዕ ኣይደለኹም ሰምዕ ኣለኻ። ሕጂ ኣእምሮና ብዙሕ ሓሳብ የምፅእ ምሽ? ባቃ ብዝሪ ባቃ እስኻ ኣይኮነልካን እዩ፣ ፈቲንካ እንዲኻ ኣይኮነልካን ይብለካ። እስኻ እወ ኣይኮነለይን እዩ ትብልካ እስኻ። እስኻ ኣይሰኻኳዓልካን እዩ፣ እወ ይሰኻኳዓለይ እዩ። እንድሕር ኢልካዮ ማሕተም ኢኻ ትሃርመሉ ዘለኻ ንኣጋንንቲ። ንሰይጣንስ ማሕተም ትሃርመሉ ኣለኻ ማለት ብኻልእ መንገዲ። እንታይ ትብላ ኣንጻር ክዛረብ ኣለካ። እንድሕር ኢልና ናይ ዳዊት ተሪእናዮ፣ ጸላእተይ እኳ እንተመጹኒ፣ ጸላእተይ እኳ እንተበርትዑ፣ ገለ መለ ገለ ምስ ኣብ መወዳእታ ይትብሉ፣ ንስኻ ግና ሓይለይ ኢኻ እዩ ዝብሎ። ኣምላኽ ይመስገን። ንስኻ ግና ብርትዐይ ኢኻ። ንስኻ ግና መዝሙረይ ኢኻ። ንስኻ ግና ክእለተይ ኢኻ። ንስኻ ግና ፈውሰይ ኢኻ። ንስኻ ግና እንታይ ኢኻ? ኣብ ጎነይ ኢኻ። ኢየሱስ ጎይታ እዩ። እወ ከምዚ፣ ከምዚ፣ ከምዚ እኳ ኣሎ። እወ ከምዚ፣ ከምዚ፣ ከምዚ ኣሎ። ግን እግዚኣብሔር ሳ ናተይ ኢኻ። ንስኻ ግን ምሳይ ኢኻ። እቲ ቃል ክትገብሮ ኣለካ፣ ከተውፅእ ኣለካ። ናትካ ቃል ኣይኮን ከተውፅእ መቸም። ምሽ? ኢየሱስ ጎይታ እዩ። ሰይጣን እንታይ ጠፊኣ ክብለካ ከሎስ፣ ብኢየሱስ ኣለኹ እያ ትብሎ፣ ምሽ? ብክርስቶስ ኣነ ኣለኹ። ሜትካ እንድያ ክብለካ ከሎ፣ እዋ፣ ብክርስቶስ ህያው እየ፣ ኢየሱስ ጎይታ እዩ። ኣሜን። ብዝኾነ ይኹን ይምጻእካ፣ ብሰባት ይምጻእ፣ ብኩነታት ይምጻእ፣ ብሰይጣን ይምጻእ፣ ኢየሱስ ጎይታ እዩ። ኣንጻር እቲ ቃል ኢኻ ትዛረብ። ብምንታይ? ንክርስቶስ ሒዝካ። ኣሜን። መቸም ብሓይሊ ዝብርትዕ ሰብ የለን። ኣነ ጅግና እየ ዝብል የለን። ኣነ ብርቱዕ እየ ዝብል የለን። ብክርስቶስ ግና ኣነ ጅግና እየ። ብክርስቶስ ግና ኣነ ብርቱዕ እየ። ኣሜን። ብክርስቶስ ግና ኣነ ከኣሊ እየ። ኣሜን። ኢየሱስ ጎይታ እዩ። ብክርስቶስ። ኣሜን። ብኽእለት ሓንቲ ክገብር ኣይክእልን እየ። ብክርስቶስ ግና ኢየሱስ ጎይታ እዩ። ስለዚ ነገራት ክዛረበካ ከሎ ኣንጻር እቲ ነገር እንታይ ክገብረልካ? ዋላ ኢልዎ ምሽ? ኣንጻር እንታይ ኢልዎ? ተነበይ ኢልዎ። ምሽ? ንሕዝቅኤል። ንሕዝቅኤል እንታይ ኢልዎ? ገጽካሲ ኣንጻር ገጽ ማይ ኣይትረአ ዘለኹ ኢልዎ። ኣብ ቅድሚ ኣይትፍራሕ ኢልዎ። ፈራህ ኣይገብረካ ኢልዎ። ሕጂ ራእይ እግዚኣብሔር ኣንጻር ገጹ ኣይትረአ ዘሎ፣ ኣንጻር ማለት እዩ። ሕጂ እሶም ድሕሪ ፈራሓት ኮንስ ተባዕ። ኣሜን። ሕጂ ባዕሉ እንድሕር ኣብ ፍርሒ ኣትዩ ግና ነታ ፍርሒ ተቐቢላ እዩ ዘሎ። ኣንጻር እንታይ? ፈራህ ኣይትብሎ። ኣብ ቅድሚ ፈራህ ኣይገብረካ እዩ። ኢየሱስ ጎይታ እዩ። ስለዚ ሓደ ሓደ ግዜ እንድሕር በዓልና እንድሕር ከይድና ነገራት እግዚኣብሔር ካብኡ ከውፀና ኣይክእልን እዩ። በርከ በዓልና ኢና ንኸዶ ዘለና፣ እንኳን በዓልና ኢና ኣሚና ዘለና። ኢየሱስ ጎይታ እዩ። ስለዚ፣ ሓይሊ ቃል ዝብል እዚ ብኸመይ ክሳይ ገይረ ማለት እዩ። መብዛሕትኡ ሰይጣን ሓሳብ ሰድድ እዩ። ኣብ ህይወትና፣ ኣብ ድኾን ሓሳብ ሰድድ እዩ። እንታይ ኢሎም? ዳርጋ ሰይጣን ሲ ሓሳብ ካብ ምስዳድ ሲ የዕሪፉ ይፈልጥ እዩ። 24 hours ይሰደልካ፣ በቃ ከምዚ SMS ይሰደልካ። ሸር፣ ሸር፣ ሸር ክብለካ ይዝዕል። ሕጂ ነቲ ሸር ዝበለካ ንስኻ ኸ ብናይ ኢየሱስ ሸር ጌርካ ክትመልሰሉ ክትእል ኣለካ። እንተደይኮን እንታይ ገብረካ? ከጥፋእካ ይኽእል እዩ ማለት እዩ። እምበርከ ቃል እንታይ ስለ ዘለዎ? ሓይሊ ስለ ዘለዎ። ቃል ስለ ሓይሊ ስለ እንታይ ገብረካ ኸሊ? ከጥፋእካ ይኽእል እዩ። ኢየሱስ ጎይታ እዩ። ስለዚ ኣብ ህይወትና እንዛረቦ፣ ኣብ ገዛና እንዛረቦ፣ ኣብ ደቅና እንዛረቦ እንታይ ክኾን ኣለዎ ማለት እዩ? ናይ ፖዘቲቭ ቃላት ክኾን ኣለዎ። እምበርከስ ይበቁል እዩ። ኢየሱስ ጎይታ እዩ። ሓደ ሓደ ግዜ ምሽ ኣሎ፣ ከም ዘይምሳሌ ኣይኮነ፣ ዋላ ኣብ ዓድና ዝግበር፣ ንኣብነት ሰይጣን ደምፅኦ ነገራት ኣሎ። ሕጂ ንኣብነት ኣብቲ ሕጂ ዝዓበኹሉ ገለ እንታይ፣ ከልቢ ሕጂ ንኣብነት ኡይ ይብል ሓደ ሓደ ግዜ፣ ይውይ እዮም ኣኽላብ፣ ምሽ? ኡይ ይብል እዮም። ሕጂ ሓደ ሓደ ይነብሑ እዮም፣ ምንባሕ ካሊእ እዩ፣ ምእዋይ ከዓ ካሊእ እዩ። ሕጂ ክእውይ ክልተ ኣተኣውዩ ኮፍ መዓት እዩ፣ ኩፍ ኣተኣውያ እዮም ዝእውዩ። ከምዚ ናይ መልቀስ ዓይነት እዮም ዝእውዩ። ሕጂ እንድሕር ሪኢኹም ኣብቲ ባህሊ ድሕር መፂና ክትሕዩ፣ ዋይ፣ መን ዳ ሰብ ክመውት እዩ ይብሉ ይበሃል። ሰሚዕኩም ትኾኑ ትኾኑ እዮም። ሰሚዕኩም ኣለኹም? መን ዳ ሰብ ክመውት እዩ ይበሃል። ኣይተል ዘትሩስ ንፅባሕ ሰው ሞት እዩ ዝፀናሓካ። ሞት ይኸውን ዝበዝሕ ግዜ። ሕጂ እቲ ህዝቢ ካበይ ኣምፂኦሞ ዘለዉ? ከልቢ ምስ ሰወየ ንፅባሕ ዝገለ ዝፍፀም ነገር ስለ ዘሎ ተደጋጋሚ ዝኾነ እዩ እቲ መፅእ እቲ ኣዘራርባ። ሽዑ እንታይ ይብሉ? ምስ እወ ግንስ መን ዳ ክመውት እዩ? ሕጂ እንታይ ይመልእ? ኣብቲ ኣየራት ሞት እዩ ዝመልእ። በቃ እንድሕር ኣብ ገዛኻ እንድሕር ሞት፣ መን ዳ ክመውት ኢሎም ሓደ ሓደ ስድራ፣ እቶም ጎረቤትካ መን ዳ ክመውት እዩ? እቶም ካብ መን ዳ ክመውት እዩ? እቶም ካብ መን ክመውት እዩ? ዳባሻይ ከመን ክመውት ይኽእል እዮም? ኩሎም እንዳ ተኽላይ ከመን ክመውት ይኽእል እዮም? ሕጂ እቲ ኣየራት ኣይተሓዝ። ሞት ይእወጅ። ሕጂ ሰይጣን እዩ ምፅእዎ ዘሎ እቲ ቃል። ሰይጣን በቲ ካልእ ጥቀም ኣሎ። እስኻ ድምፅካ ኣለኻ፣ ሽዑ መን ክመውት ትብል ኣለኻ? ኦልሬዲ ንፅባሕ ሞት ትፍፀም። እምበር ከ እንታይ ኣሎ? ኣብ ቃል እንታይ ኣሎ? ሓይሊ ኣሎ። ኣይተል ዘትሩስ ይፍፀም እዩ። ምኽንያቱ ሰይጣን ክሰርሕ ከሎ ብቓልካ ይሰርሕ። ምሽ? ኩነታት ተምፅእ እሞ ኩነታት ደፋእካ፣ ይደፋእካ፣ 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 መይተ ትብል። ይደፋእካ፣ እዋ መይተ በቃ፣ በቃ እቲ ናይ ኣምላኽ ንግስቲ ርስዖ። ኣይተል ዘት ሞት ኣባኻ ይሰርሕ። እምበርከ ኣሜን ኣይትበል። ሞት ኢየሱስ ጎይታ። ፕሬዝ ጋድ። ኢየሱስ ጎይታ። እምበርከ ትዛረበኻ ዘለኻ ሰይጣን የምፀሎ፣ ተምፀሎ፣ የምፀሎ፣ ትዛረበ ኣለኻ ንስኻ። ስለ ትዛረበ ዘለኻ ውፅኢቱ ኣባኻ ፍፀም። ኣንፃር ክዛረብ ከለኻ ግና እቲ ናቱ በረኸት ክትገብሮ ትረኽቦ። ኣምላኽ ይመስገን። ስለዚ ኣንፃር ኢኻ ክዛረብ ዘለካ። ሰይጣን ጠጋ ክብለካ ከለኹ እንታይ እዩ? ብህይወት እምበር ኣለኻ ትብሎ ዘለካ። ኢየሱስ ጎይታ እዩ። እምበርከ ምስ ተደጋገመ ናብ እምነት እዩ ዝቕየር። እምነት ናብ ግልጋኻ ሰይጣን ዝዓይ። እምበርከ ሰይጣን ፍልጥ ከምዚ እዩ ደውፅኦ፣ ከምዚ ዝብለኩም ዘለኹም ምእንቲ ኣብቲ ኣከባቢ ከምኡ ክእወጅ ሓደ እንስሳ ይምፃልካ፣ እስኻ ኸዓ ብደይ ፍልጠት ትእውጅ ኣለኻ ኣብቲ ኣየራት። ኣየራት ሕጂ እንታይ ዝመልእ? እንታይ ኢሎ፣ ሓደ ገልጋሊ ሰብኣይን ሰበይትን ተባኢሶም ሽዑ ገዛ ይትኸይድ ኢልዎ። እቲ ኣየራት ገለ ይመልእ ይፀንሓካ ኢልዎ። ሰብኣይን ሰበይትን ተባኢሶም ሲ ኣብቲ ሽዑ እቲ ከባቢ ገዛ ይትኸይድ። እምበር እቲ ኣየራት ገለ መሊእ ይፀንሓካ። ሓቂ ኢኻ። ሓቂ። ሪሊ፣ ምኽንያቱ ኣየራት በቲ ኩነታት ይትሓዝ። ኣየራት ናይ ምትሓዝ እንታይ ኣሎ? ከምኡ ኣሎ። ሰይጣን ነቲ ክሳይ ነቲ እንታይ ይብሎ? ኔጌቲቭ ቃላት ሲ ኣብቲ ኣየራት ይተሓዝ። እንድሕር ክትፅለ ድውዓል ገዛ ከይድካ ፎኪስ እዩ። ክትፅለ ገላ። ዋይ፣ እቲ ኣየር ናይ እንታይ ይመልእ? ክርስቶስ፣ ክርስቶስ፣ ክርስቶስ ዝብል ይመልእ። ኢየሱስ ጎይታ እዩ። ስለዚ ሓይሊ ቃል እንታይ ኣሎ ማለት እዩ? ሓይሊ ኣለዎ። ስለዚ እንዛረቦ ኩሉ እንታይ ኣለዎ ማለት እዩ? ዋጋ ኣለዎ። ምላድ ኣብ ህይወትና። መብዛሕትኡ ሰብ ኣብ ህይወቱ ሕማቅ ቃል ከይውፅእ እዩ። ብዝሒ። በቃ ኣነ ዘይኮነለይ፣ ኣነ ኣይሰምረለይ እኳ እዩ። በቃ ኣነ እኳ ድቃስ የብለይ። ኣነ እኳ ዕረፍቲ ስኢነ ዘለኹ። ሕጂ እቲ ቃል፣ እቲ ዘሮ እንታይ ይኸውን ሽዑ? በቒሉ ይጸንሓካ እሞ የሸግረካ። ኢየሱስ ጎይታ እዩ። ካብ ብሕጂ ግና ኣብ ህይወትና ፖዚቲቭ ነገር ጥራይ ኢና ንዘርእ። ኣሜን። ኣብ ህይወትና ሰናይ ነገር ጥራይ ኢና ንዘርእ። ኣምላኽ ይመስገን። ኣሜን። ኢየሱስ ጎይታ እዩ። ፕሬዝ ጋድ። ሓደ ሲ እንታይ ኢልና ኣብዚ ናይ እስራኤላውያን ሲ ኣብዚ እዚኣ ቆቢዕ ምሻ ዝገብሩ እዮም እዞም እስራኤላውያን ኣብዚ ቆቢዕ። ሕጂ ኣብ ባይብል ኣይረኸብኳን እቲኣ ቆቢዕ። እቲኣ ሰው ዝገብርዋ ማለት እዩ። ሙሴ ኣይዞም ዲያ ኣይረኸብኳን ባይ ወይ። እዚኦም ናይ ቃል መምሃራን እዚኦም መዘምራን ካብ ነብርና ትኽእል እዮም እንድሕር ኣላ እቲኣ ክስተን። እቲኦም ኩሎም እስራኤላውያን ዝገብሩ እዚኣ ማለት እዩ። እንታይ ትርጉማ ኢለ ሓደ ሲ፣ ትርጉማ ማለት ሲ ኢሉኒ ሲ ደቂ እስራኤል ሲ፣ ምእንቲ ክርድኦም በርከ እግዚኣብሔር ርእሲኹም ኢሉ ስለ ዝነገሮም ርእሲ ምዃኑ ምልክት እያ ኢሉ። ኣብዛ ክደብሏ። ኣብዛ ክደርስ ኣነስ ርእሲ ይብለዋ። ብኻልእ መገርስ እታ ምልክት ርእሲ እየ። ኣምቲ ኣብ ኩሉ። ሕጂ ኣብኣ ስለ ዝገብሩኻ ደቂ እስራኤል ረኣይዎም። ብምህዞ ኣብ ዓለም እቶም ቀዳሞት እዮም። ምሽ? ምህዞ ድሕሪ ሞስ በዓል ኣሜሪካ ድሕሪ ወስን ኣሜሪካ ዳርጋ ዝሰርሖ እሶም እዮም። ሕጂ መፂኦም 48 እዮም ተፈጢሮም እስራኤላውያን። ካብ ተበቲኖም ዝነበሩ ህዝቢ እዮም። ግን ኣበየናይ ምዕባለ ድሕሪ ኣለዉ ኢልኩሞም ረኣይዎም። እቲ ናቶም ኣይኪው ብጣዕሚ ፍሉይ ኣይኪው እዩ ዘለዎም። ስለምንታይ እዮም ከምኡ ኮይኖም ድሕርካ ነቲ ቃል እንታይ ገይሮሞ እዮም? ወሲዶሞ እዮም። በቃ ሓደ እስራኤላዊ ሲ ኣነ ዝበለፅኩ ሰብ እዩ ዝብለካ። ኣብ ድኾነ ይኹን። ዋላ ብክርስትና ተመፂኻዮም ጎይታ ገለ ስሕቆኻዮም። በርካ ኣምላኽ ናትና እዩ ስለ ዝብሉ። ጎይታስ ናትና እዩ። ዋላ ምስላ ኣለዎ ምሽ? እግዚኣብሔር ሳይሉ፣ እግዚኣብሔር ክባርክ ከሎ፣ እግዚኣብሔር 10 ከተማ ድሕር ባሪኹ ኢሉ፣ እግዚኣብሔር 10 በረኸት ድሕር ኣምፂኡ፣ እተን ትሽዓተ በረኸት ንመን ድቦም ኢልዎም? ንእስራኤላውያን። እቲ ሓንቲ ኸ ንዓለም ህባ፣ ተማቐልዎ ኢሉ እዩ። ሕጂ ወረ እቲ ፖዚቲቭ ማይንድ ራእይ። 10 በረኸት ድሕሪ እግዚኣብሔር ኣምፂሲ፣ እተን ትሽዓተ ንመን ህቦም ኢሎም ንእስራኤላውያን ይህቦም ኢሎም። እቲ ሓንቲ ኸ ንዓለም ተማቐልዎ ኢሉ። ሕጂ እዚ ማይንድ ስለ ዝሕዙ፣ እዚ ማይንድ በቃ ኣነ እንታይ ብላዕሊ እየ፣ ኣነ ርእሲ እየ፣ ንሕና ዘወርቲ ናይ ዓለም፣ ንሕና ኪዳን ዘለና፣ ንሕና ደቂ ኣብርሃም ስሉ ዝብሉ ራእይ ኣብቲ ናቶም ዋላ ኣብቲ ናይ ምዕባለን ገለመለን ቀጻሪ ርእሲ እዮም። ኢየሱስ ጎይታ እዩ። እምበር ከቲ ኣየራት እንታይ እዮም ደውፅኡ? እቲ ቃል ደውፅኡ እዮም ሰብ ዝኾኑ። ነቲ ቃል ኣይውፅኡልካን ደቂ እስራኤላውያን። ንሕና ጠፊና ኢና ይውፅኡልካን እዮም ዋላ ኣብዚ ኩናት ከለዉ። ንሕና መይትና ኣይውፅኡልካን እዮም። እሱ ስለ ዘውፅኡኻ ብርእስኻ ኾኑ። ስለዚ ቃል እንታይ ኣሎ ማለት እዩ? ብኻልእ መንገዲ ሓይሊ ኣለዎ። ኢየሱስ ጎይታ እዩ። ስለዚ እንዛረቦ ኩሉ እንታይ ክንገብር ኣለና? ኣብ ህይወትና ማለት እዩ። ሓይሊ ስለ ዘለዎ ንህይወትና ሰናይ ነገር ክንቅልባ ክንክእል ኣለና። ቃል ናብ ኣሕዋትካ ዝብል ካልእ መዓልቲ ከምፀልኩም እዩ። ሕጂ ናብ ቃል ኣብ ህይወትና እዩ። ኣምላኽ ይመስገን። ኣነ ካብ ምሳኹም ተማሃራይ ዘለኹ። ኢየሱስ ጎይታ እዩ። ኣብ ዘኍልቍ እንድሕር ርኢና፣ ቀልጢፈ ክውድእ፣ ምኽንያቱ ሎማዓንቲ ቀልጢፍና ንውድእ ስለ ዘለና፣ ኣብ ዘኍልቍ 13:33። ካብ 25 ዋላ ድሕር ጀሚርና፣ ቀልጢፈ ኢለ ክውድእ ክጅምር እየ፣ ሕዚ ከንብቦ እየ። ሙሴ እንታይ ሰዲድዎ ነይሩ? ካብቲኦም ነገድ እስራኤል ማለት እዩ፣ ን40 ሰለይቲ ክኾኑ ናብ ከነኣን ሰዲድዎም ነይሩ፣ ናብቲ ምድርን ናብታ ጸባን መዓርን ትውሕዝ ሃገር ማለት እዩ። ስለዚ እዚኦም ሰባት፣ እዚኦም 40 ሰባት፣ ባዚኦም 12 ሰባት 40 መዓልቲ ጸኒሖም ሰልዮም ተመሊሶም። ሕጂ ሪፖርት ክገብሩ ደልዮም። ራፖርት ዝበለ ሕጂ ሪፖርት ክገብሩ መጺኦም ማለት እዩ፣ ናብ ሙሴ ማለት እዩ። ካብ 25 ማለት ሕጂ ክነንብቦ ኢና። ኣብ መወዳእታ 40 መዓልቲ ድማ ካብ ምስላይ እታ ምድሪ ተመልሱ። ከይዶም ከኣ ኣብ በረኻ ጴራን ኣብ ቄደስ ናብ ሙሴን ናብ ኣሮንን ናብ ዘላ ኣኼባ ደቂ እስራኤል መጹ። ንኣቶም ንብዘላ ኣኼባን እቲ ነገር ኣዛረብዎም፣ ፍረ እታ ምድሪ እውን ኣርኣይዎም። ከምዚ ኢሎም ድማ ኣዘንተውሉ፣ ናብታ ዝሰደድካና ሃገር በጻሕና፣ ብሓቂ ኸኣ ንሳ ጸባን መዓርን እተውሕዝ እያ፣ ፍሬኣ ኸኣ እዚ እዩ። ኣብታ ሃገር ዝነብሩ ህዝቢ ግና ሓያል እዩ፣ እተን ከተማታት ከኣ እተዓርዳን ኣዝየን ዓበይትን እየን። ኣብኡ ድማ ደቂ ዓናቅ ረኣና። ኣብ ሃገር ደቡብ ኣማሌቅ ይነብር ኣሎ። ኣብ ኣኽራን ከኣ ሒታውያን፣ የቡሳውያን፣ ኣሞራውያን ይነብሩ ኣለዉ። ኣብ ጥቓ ባሕሪ ብሸነኽ ዮርዳኖስ ድማ ከነኣናውያን ይነብሩ ኣለዉ። ካሌብ ከኣ ነቲ ህዝቢ ኣብ ቅድሚ ሙሴ ኣህድኦ፣ ኣጸቢቕና ንኽእላ ኢና እሞ ንደይብ ደኣ ነታ ምድሪ ንውረሳ ድማ በለ። እቶም ምስኡ ደይቦም ዝነበሩ ሰባት ግና፣ ንሱ ካባና ይሕይል እዩ እሞ ናብቲ ህዝቢ እቲ ክንድይብ ኣይንኽእልን ኢና በሉ። ብዛዕባ እታ ዝሰለይዋ ምድሪ ኸኣ ንደቂ እስራኤል ከምዚ ኢሎም ክፉእ ነገር ኣፍረዩሎም። እታ ክንስልያ ዝሓለፍናያ ምድሪ ንሳ ነቶም ዝነብሩዋ እትውሕጥ ምድሪ እያ። ነቶም ኣብኡ ዝነብሩ፣ ነቶም ኣብኡ ዝረኣናዮም ኩሎም ህዝቢ ኸኣ ነዋሕቲ ሰባት እዮም። ኣብኡ ድማ ካብ ንጉዓት ዓሌት፣ ንጉዓት ደቂ ዓናቅ ረኣና። ንሕና ኣብ ቅድሚ ኣዒንቶም ከም ኣንበጣ ኮንና፣ ኣብ ኣዒንቶም ከኣ ከምኡ ነበርና። ኢየሱስ ጎይታ። ኣብዚ ሕጂ 12 ሰባት ተሰዲዶም፣ እቶም 10 ካልእ ሪፖርት ኣምጺኦም፣ እቶም ክልተ ከኣ ካልእ ሪፖርት እዮም ኣምጺኦም። ግን እታ ምድሪ ዝረኣይዎ ግና ማዕረ እዮም ሪኦሞ። ኩሎም ማዕረ እዮም ሪኦሞ። ተሸኪሞም ዝመጽኦም ማዕረ እዩ። ዝበጽሕዎ መዓልታት 40 መዓልቲ ማዕረ እዩ። እቲ ዘምጽኦ ሪፖርት ግና ነንበይኑ እዩ። እቲ ዘምጽኦ ሪፖርት ከኣ ንገሊኦም ኣሳጊርዎም፣ ንገለ ከኣ ኣጥሒልዎም። ሕጂ ቃልካ እውን የሳግረካ እዩ፣ እንካ እንታይ ይገብረካ እዩ? የጥሕለካ ማለት እዩ። ሕጂ ነቶም 10 ኣጥሒልዎም፣ ነቶም ክልተ እንታይ ገይሩ? ኣሳጊርዎም። እንታይ ኢሎም እቶም 10 ሪፖርት ሂቦም? ደቂ ዓናቅ እዮም፣ ዓበይቲ እዮም፣ ገጀፍቲ እዮም፣ ክንበጽሖም ኣይንኽእልን ኢና። ኣብ ቅድሚኦም ንሕና እንታይ ኢና? ኣንበጣ ኢና። በቃ ከም ኣንበጣ ኮይንና ኢና። እንካ ኣንበጣ ኣብ ቅድሚ ኣዒንቶም ሲ ኣንበጣ ነበርና። ብሓቂ ኸኣ ከምኡ ኸኣ ነበርና ኢሎም። ኢየሱስ ጎይታ እዩ። ስለዚ ንነብሶም ከም እንታይ ሪኦም ኣለዉ? ከም ኣንበጣ፣ እንኳ ትርጉም ዘይብላ፣ ዋጋ ዘይብላ፣ ኣብ ቅድሚኡ ሲ ዋላ ሓንቲ፣ በቃ፣ ዋጋ ዘይብሎም፣ እንኳ ምንም ነገር ሓይሊ ዘይብሎም። እቲኦም ካልኦት ከ፣ ኖ፣ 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 እዚአን እንጀራና እዮም ኢሎም። ኣሜን። እዚኣን ደይ ባንታ ንገብር ኢና፣ ክንስዕር ኢና ኢሎም። ኣምላኽ ይመስገን። ስለዚ እንድሕር ርኢናዮም፣ ኣብዚ ቃል እንድሕር ርኢናዮም፣ እያሱን ካሌብን ናይ ዓወት ቃል ከውፅኡ ከለዉ፣ እቲኦም ከ ናይ ድኻም ቃል ከውፅኡ ከለዉ ንርኢ። እቲ ናይ ድኻም ቃል ነቶም ሰባት ክበልዖም ከሎ ንርኢ። ድሕሪ በጅካ ካሌብን እያሱን ደኣትዎ ናብታ ምድሪ የለን። ዋላ ቃል እግዚኣብሔር እውን ተዛሪብዎ ኣሎ። እያሱን ካሌብ ኢልዎም ናብታ ምድሪ እትዮም እንደ ኢሎም። ናብኦም እንደገና እንታይ ክእትዎም ኢሉ ኣምላኽ ይመስገን። ነቶም 10 እንታይ ኢልዎም? ኣብቲ ኣብ ምድሪ እንታይ ክገብሩ ኢሎም? ክተርፉ እዮም። ኢየሱስ ጎይታ እዩ። ስለዚ ቃልካ እንታይ ይገብር እዩ ማለት እዩ? ወይ ኣብ ምድረ በዳ የትርፈካ፣ ወይ ከዓ ናብ ገነት እትወካ። ዋላ ክንድሕን ኮልና እኮ ብቃል ኢና ድሒና። ዋላ ክንድሕን ኮልና እውን ብቃል ኢና ድሒና። ንጎይታ የሱስ ተቐቢልና፣ ብቃል ኢና ተቐቢልና። ብኣፍካ ጎይታ ምዃኑ ድሕር ኣሚንካ፣ ብልብኻ ድማ እንታይ ተተኣሚንካስ ክትድሕን ኢኻ። ኢየሱስ ጎይታ እዩ። ስለዚ እዚኦም ሰባት እዚኦም እንታይ ገይሮም እዮም? እቶም 10 ነቲ ዝረኣይዎ፣ እወ፣ እቲ ሓቂ እኳ እዩ፣ ዝረአ እኳ እዩ። ደቂ ዓናቅ ዓበይቲ ሰባት እኮ እዮም። ገጀፍቲ እዮም። በቃ እቲ ኩነታትስ ሓቂ እኮ፣ እቲ ኩነታትስ ሓቂ እዩ። እቲ ኩነታትስ ሓቂ እዩ። ግን ካብ ኩነታት ዝዓቢ ግና ኢየሱስ ኣሎ፣ ኣምላኽ ይመስገን። ኣሜን። ካብ ኩነታት ዝዓቢ ግና ንጉስ ኣሎ፣ ኣምላኽ ይመስገን። ኣሜን። ብናትና ክእለት ዓበይቲ እዮም። ብናትና ክእለት ነገራትና ዓብዪ። ብናትና ክእለት ማለት ብናትና ጠማምታ ኩነታትና ዓብዪ። ነገራት ዓብዪ። እቲ ዝመፀና ፀገማት ዓብዪ። ብናትና ማለት እዩ። ብክርስቶስ ግና ደቂቕ፣ ኣምላኽ ይመስገን። ኣሜን። ስለዚ ክንርኢ ከለና ብክርስቶስ ነገር ክንርኢ ኣለና። ነገራት ብናይ የሱስ ነገር እንድሕር ዘይጠመ ክውሕጥና እዩ። ብሓቂ ዝብሎ ብናትና ኣዒንቲ እንድሕር ክንርኢ እንድሕር ጀሚርና ክንጠፍእ ኢና። ነገራት ግና ኣዕሊምና ብናይ ክርስቶስ ኣዒንቲ እንድሕር ክንጥምት ጀሚርና ግን እንጌራና እዩ፣ ኣምላኽ ይመስገን። እንታይ እዚኦም ከ እንጌራና እዩ። That's why ስለዚ ድማ ነቲ ሓደ ዓይነት ዝረኣይዎ ገሊኦም ሕጂ ሓደ ዓይነት ርእዩ ንገለ እንታይ ይኾኑ ከጥፍኦም ይኽእል እዩ፣ ንገለ ከልምዖም ይኽእል እዩ። ኣነ ብዙሓት ሰባት ርእየ ኣለኹ፣ በቃ ኣይኮነለይን፣ ኣይሰኻኽዐለይን፣ ኣነ ከምዚ ክስቶ ከምዚ ኢልኒ ገለ መለ መዓት ዘርኢ ኣብ ነብስኻ ክንዲ ኢንቨስት ግበርስ ኣብ ነብስኻ ሕማቕ ዘርዘር ኣለኻ። ኢየሱስ ጎይታ እዩ። ኣንተ ግዜ ነይሩ ዘመዛምራ ምሽ ኣነ ከምቲ ሰባት ዝብሉንስ ኣይኮንኩን፣ ነገራት ዝብሉን ኣይኮንኩን፣ ከካልኻል ዝብሉን ኣይኮንኩን፣ እንተ ደኣ ከምቲ ቃል ዝብለኒ እየ። ኢየሱስ ጎይታ እዩ። ኣሜን። ንሕና ከምቲ ቃል ዝብለና ኢና፣ ኣምላኽ ይመስገን። ደቂ ቃል ኢና፣ ኣምላኽ ይመስገን። ኣሜን። ዋላ ሙስሊም እንታይ ነው? እቶም ደቂ ቃል እዩ ዝብሉ፣ ደቂ ቃል፣ ኣምላኽ ይመስገን። ንሕና ከምቲ ቃል ዝብለና ኢና፣ ኣምላኽ ይመስገን። እስኻ ብርቱዕ ኢኻ ተልከስ ብርቱዕ ኢኻ። ዋላ መጽሓፍ ቅዱስ ዝዛረብ ከሎ ሲ እቲ ድኹም እንታይ እዩ? ኣነ ጅግና ይበል፣ እንኳን ብርቱዕ ይበል። መን እቲ ድኹም? ብመን ግን ብርቱዕ ዝብል? ብክርስቶስ እዩ፣ ኣምላኽ ይመስገን። ድኹም እኳ እዩ ዘሎ። ዋላ እግዚኣብሔር እኮ ድኹም ምዃኑ ርእዮ ኣሎ እኳ። ግን እንታይ ይበል? ኣነ እንታይ ብርቱዕ ይበል። ስለዚ እቲ ብርቱዕ ምባልካሽ እንታይ ገብረካ ማለት እዩ? ብርቱዕ ገብረካ፣ ኣምላኽ ይመስገን። ዋላ ኣብዚ ሓይሊ ቃል እንተርኢና ኣብዚ ናይ ሓለቃ 100 ማለት እዩ፣ ኣብ ሉቃስ 7:2 ዘሎ ፍቕዲ 2 ማለት እዩ። ሉቃስ 7:2 ተርኢና ሓደ ሓለቃ 100 ኣለዉ። እንታይ ኢሎም? ሓደ ሓለቃ 100 ዘኽብሮ ባርዩ ሓሚሙ ንሞት ቀሪቡ ነበረ። ወረ የሱስ ሰሚዑ መጺኡ ንባርዩ ክዕውየሉ ዓበይቲ ኣይሁድ ናብኡ ልኢኹ ለመኖም። ንሳቶም ድማ ናብ የሱስ መጺኦም፣ "ንሱ ንህዝብና ይፈቱ፣ ቤት ጸሎት ዝሰርሓልና ከዓ ንሱ እዩ። እዚ ክትገብረሉ ይግባእ እዩ" ኢሎም ኣጽኒዖም ለመንዎ። የሱስ ከዓ ምሳቶም ከደ። ናብ ቤት ምስ ቀረበ ከዓ ነቲ ሓለቃ 100 ኣዕሩኹ ለኣኸ፣ ከምዚ ኢሉ፣ "ጎይታይ፣ ናብ ትሕቲ ናሕሰይ ክትኣቱ ኣነ ኣይበቑዕን እየ እሞ ኣይትድከም። ስለዚ ድማ ንርእሰይ ናባኻ ንምምጻእ ብቕዕቲ ገይረ ኣይረኣኽዋን። ግናኸ ሓንቲ ቃል ተዛረብ፣ ወደይ ከዓ ክሓዊ እዩ። ኣነ ድማ ኣብ ትሕቲ በዓል ስልጣን ዝግዛእ፣ ኣብ ትሕተይ እውን ዓቀይቲ ዘለውኒ ሰብ እየ እሞ፣ ነዚ ኺድ እብሎ ይኸይድ፣ ነቲ ድማ ንዓ ይመጽእ፣ ንባርያይ እውን እዚ ግበር ይገብር።" የሱስ እዚ ሰሚዑ ተገረመ። ግልጽ ኢሉ ኸዓ ነቶም ዝስዕብዎ ህዝቢ፣ "ከምዚ ዝበለት ዓባይ እምነትሲ ኣብ እስራኤል እኳ ኣይረኸብኩን እብለኩም ኣለኹ።" ሕጂ እዚ ሓደ ነገር እንድሕር ኢና ኣብዚ ሓለቃ 100 ዝሕጉሰካ፣ ሓይሊ ቃል ጽቡቅ ገይሩ ዝተረድኦ ሰብ እዩ። ቃልሲ ማዕረ ክንደይ እዩ ዝሰርሕ፣ እንኳ ቃልሲ ማዕረ ክንደይ እዩ ነገር ዝፈጥርሲ ዝፈልጥ ሰብ እዩ። ምኽንያቱ እሱ ኣብ ትሕቲ ስልጣን እዩ ዘሎ። ብትሕቲኻ እንታይ ኣለዉ? ባሮት ኣለዉ። ንሓደ ዓስከርሲ በቃ ከምዚ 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 ጌርካ ሰራዊት ሒዝካ ናብዚ ኺድ ኢልዎሲ ተቃልሱ እንታይ ከም ትገብር ፈልጥ እዩ። ናብታ ዓዲ ከም ትሳገር ፈልጥ እዩ። እንኳ ኣፍራስ ሒዙ ንኣብነት ሕጂ ሓደ ካብቲኦም ወተሃደራቱ ክልተ ኣፍራስ ጽዒንካ ናብዚኣ ዓዲ ብ50 ኪሎ ሜትር ድሕሪ ዓዲ ድሕሪ ልኢኽዎ እቶም ሰራዊቱ ኣውቶማቲክ እዮም ዝለኣኽዎ። ምኽንያቱ እቲ ቃል ናይቲ ሓለቃሲ እንታይ እዩ? ብርቱዕ እዩ። ኢየሱስ ጎይታ እዩ። ስለዚ ነዚ ነገር እዚ ጽቡቅ ገይሩ፣ ናይ ቃል ሓይሊ ጽቡቅ ገይሩ ዝተረድኦ እዩ። እንኳ ዘስተብሃለ እዩ። ስለዚ ንየሱስ እንታይ ኢልዎ? "ኖ፣ ኖ፣ ምምጻእ ኣይድልየካን እዩ። ምምጻእሲ ናብ ቤትሲ ኣይድልየካን እዩ። ገሊኦም ተደይ መጺኻ ኣብ ርእሰይ ተደንቢርካለይ ንጓላይ ትሓውነ" ገለገለ እዩ ዝብል ምሽ? በቃ ገሊኦም ብዙሓት ንየሱስ ክርስቶስ ንገዝኦም ንዓና ግድን ክትመጽእ ኣለካ፣ ንጓለይ ኢድካ ክተንብረላ ኣለካ፣ ክትጽዕና ኣለካ፣ ተደይ ጽዒንካያ። ዋላ እቲ ናይ ጾም ትሪኻ ተደይ ሒዝካኒ፣ ተደይ ነውኒኻኒ ዝብሉ ሰባት ኣለዉ ምሽ? ገሊኦም ካብ በምነ ዝወስዱ ኣለዉ። ሕጂ እቶም ብእምነት ዝወስዱ ነቲ ሓይሊ ናይቲ ቃል፣ ምኽንያቱ መቸም ሓደ ነቢ መፂኡ ኢዱ ስለ ዘንበርካ ትፍወስ ማለት ኣይኮነን። ኢዱ ስለ ዘየንበርካ ትፍወስ ማለት ኣይኮነን። ዝሰርሕ ቃል ክርስቶስ እዩ። ኢድ ይኮን ትኳ ዝሰርሕ። መብዛሕትና ሕጂ ኢድና ንደሊ። እዚኣ ንፈቱ ምሽ? በቃ ሕስ ኢልካስ ፍኹስ ይብለካ። ተለማሚድና እንዲና ከምኡ። ደስ ይብለና በቃ ድሕሪ ሓደ ኣገልጋሊ መፂኡ ርእሲ በቃ ርእስኻ በቃ ጥራይ። ኣታ ርእሲ ኢድ ኣይሰርሕን። ኢድ ኣይሰርሕን ብሓቂ ዝብለኩም ዘለኹ። ዝሰርሕ እቲ ቃል እዩ። ዝሰርሕ እቲ ቃል ክርስቶስ እዩ። እዚ እትሪና እዚ ሓለቃ ሚእቲ ንየሱስ እኳ ቀሊል እኳ እዩ። ናብ ቤቱ እኳ እዩ ዝመፅእ ዘሎ። የሱስ ዝኣክል ሲ ናብ ቤት እዩ ዝመፅእ ዘሎ እኳ። እንድሕር ሪኢኻ እቲ ሓለቃ ቤት መቅደስ ድሕር ሪኢኻ ናብ ጓለይ ተደይ መፂኻ፣ ተደይ ሒዝካያ፣ ተደይ ፈዊስካያ። ናይ ቤት መቅደስ ሓላፊ እዩ እኳ እንታይ እዩ? ካህን እዩ። በቃ ስ ብምንታይ ዝርድኦ? ብምሓዝ። ሓይሊ ቃል እንድሕር ተረዲእካ ግን ምሓዝ ደይ ምሓዝ ኣይኮን ትርጉሙ። እቲ ቃልስ ማዕረ ክንደይ ኣስላጢ ምዃኑ እንድሕር ተረዲእካ እሲ ዘድልየካ ኢየሱስ ጎይታ እዩ። ኣሜን። ስለዚ እዚ ባርያ እዚ እንታይ ኢሉ እዚ ሓለቃ ሚእቲ በቃ ሓንቲ ቃል ጥራይ ተዛረብ እምበሪ ጓለይ እንታይ ትኾን ኢሉ ክትሓዊ እያ። ኢየሱስ ጎይታ እዩ። ስለዚ እዚ ከምዚ ዓይነት ኣረዳድኣ ክህልወና ጽቡቕ ኣብ ህይወትና ማለት እዩ። ሕጂ ቃላት እንታይ ኣሎ ክብለኩም ክረዳእኩም ኢለ ሓይሊ ከም ዘለዎ። ስለዚ ኣብ ህይወትና ንዘሎ ነገራት ኩነታት ኣይተሳለጠልካን። እወ እግዚኣብሔር ግና መስለጢ ይበል። ኣሜን። ነገራት ድኽምክም፣ እወ እግዚኣብሔር ግን ብርታዕ ይበል። ኣሜን። ሓሚምካ፣ እወ ሓሚም ኣለኹ፣ እግዚኣብሔር ግና እንታይ ጥዕና እዩ። ኣሜን። ኢየሱስ ጎይታ እዩ። ዋላ ሃዋርያ ጳውሎስ ምሽ ኢሉ ይደፉና እዮም ኢልዎም። ግን እንታይ እዩ? ኣይጸበናን። ኣሜን። ከም እንታይ ኢሎ? ከም ድኹማት ርኢና ግን ብርቱዓት ኢና ኢሉ። ኣሜን። ንረኣያ ካልእ እዩ፣ ንሕና ዘለና ካልእ እዩ። ዋላ ሃዋርያ ጳውሎስ ኢሉ በቃ እቲ ሰብ ዝብልናስ ንሕና ሲ ከምኡ ይኮንና፣ እንኳ ኩነታት ዝብልናስ ከምኡ ይኮንናን ኢሉ ክዛረብ ከሎ ኣብ መወዳእታ ሓንቲ ቃል ተዛሪቡ ክውድእ እየ። ኣሜን። ኣብ መወዳእታ ኣብ ካልኣይ ነገስታት 4:20 እዚኣ ተዛሪቡ ክውድእ እየ። ቀዳማይ ነገስት 4:20። ናይ ካልኣይ ነገስት ተጋግየ ኣለኹ። ካልኣይ ነገስት 4:20። ካልኣይ ነገስታት፣ ካልኣይ ነገስታት፣ ያ። ኣብዚ እንድሕር ኢና፣ ሓደ መዓልቲ፣ ኤልሳዕ ዝበሃል እዩ እዚ። ባዕሊ ክነግረኩም ኣብ ክስታይ ቅልጥፍ ድምታ። ኤልሳዕ ዝበሃል እዩ። ሕጂ ሓንቲ ሱነማዊት እንኳ ሓንቲ ካብ ዓሌት እስራኤል ዘይኮነ ሰበይቲ፣ ንሰብኣያ እንታይ ኢላቶ? "እዚ ባርያ እዚስ ናይ ኣምላኽ ሰብ እዩ። ሕጂስ ኣብዚስ መደቀሲ ኣብዚኣ ጥቓ ገዛናስ መደቀሲ ተንገብረሉ። ሓንቲ ክፍሊ ንሃቦ፣ ሓንቲ ሰደቓ፣ ሓንቲ መብራህቲ፣ ሓንቲ ዓራት ከነሃቦ። ሕጂስ በዚ ሓልፍ ከሎስ ኣብኡ የዕሪፉ ይኸይድ" ኢላቶ። ሰብኣያ ኸኣ ብሩኽ ሕራይ ኢልዋ ማለት እዩ። ሃፍትኻ ስለ ዝነበረ ቁርተይ። ሕጂ ሰናይ ነገር ስለ ዘይወረሀሎም ንኤልሳዕን ነቲ ባርዩ ማለት እዩ፣ ነቲ ጉልዩ፣ "ዋ፣ እዛ ሰበይቲ ሲ ከምዚ ከም ሰናይ ነገር ገይራሃልና እንታይ ንግበረላ?" ኢልዎ። ሕጂ እቲ ባርዩ እንታይ ኢልዎ? "ውላድ እኳ ይብላን እዛ ሰበይቲ" ኢልዎ። ደሓን ነቲ ሰበይቲ ጸዊዖም እንታይ ኢሎሞ? "በቃ እግዚኣብሔር ኣይበሎም፣ እግዚኣብሔር ከናይ ብሎም ንዓመታ ወዲ ክትወልድ" ኢሎማ። እዛ ሰበይቲ እዚኣ ንዓመታ ወሊዳ፣ ደሓር ድሕሪ ነዊሕ ዓመታት፣ ናብ በረኻ ምስ ከደ እዚ ቆልዓ ሓሚሙ። ምስ ሓመመ፣ ኣቦኡ ኸኣ ምስ ኣቦኡ ነይሩ፣ ኣቦኡ ኸኣ ናብ ኣዲኡ ሰዲድዎ ማለት እዩ። ሃንደበት እቲ ቆልዓ ዓሪፉ ማለት እዩ። ኣብ እቲ ገዛ ከሎ ኢየሱስ ጎይታ እዩ። ስለዚ እዚኣ ሰበይቲ እዚኣ ብጣዕሚ ብርትዕቲ ሰበይቲ እያ። ኩነታት ዘየናውጻ፣ ነገራት ዘየናውጻ ሞት እዩ። እዚ ሰብ እዚ መይቱ ኣሎ ሕጂ ቆልዓ እዚ። መይቱ እንታይ ገይራ? ነቲ ቆልዓ ናብቲ ናሕሲ ናይቲ ናይ ኣምላኽ ሰብ ወሲዳቶ። ኣብኡ ድማ ኣብቲ ናቲ መደቀሲ ደቂሳቶ። ደሓን ሰብኣያ እንታይ ኢላቶ? ከነንቦ ንኽእልና። ኣብ 22 ድሕር ጀሚርና። እንኳ ካብ 21። ካብ 21 ሒና። ንሳ ኸኣ ደይባ ናብ ዓራት እቲ ናይ ኣምላኽ ሰብ ኣደቀሰቶ። ብድሕሪኡ ኸኣ ሸጎረቶ። ሸጊራ ወጸት። ንሰብኣያ ጸዊዓ ድማ፣ "ናብቲ ናይ ኣምላኽ ሰብ ጎይየ ክምለስ፣ በጃኻ ሓደ ካብቶም ገላዉ ሓንቲ ኣድግን ስደደለይ" በለቶ። ንሱ ኸኣ፣ "ስርቂ ወርሒ ኣይኮነን፣ ሰንበት እውን ኣይኮነን፣ ስለምንታይ ደኣ ሎሚ ናብኡ ትኸዲ?" በላ። ንሳ ድማ፣ "ደሓን" በለቶ። ደሓን። ኣብቲ ናይ እንግሊሽ ትርጓም፣ "It's well" እያ ትብላ። በቃ ሰናይ፣ ሰናይ፣ ደሓን እዩ። በቃ መይቱ ኸይዱ ኣሎ ወዳ። ወዳ መይቱ ኣሎ፣ ዓሪፉ ኣሎ፣ ኩሉ ነገር እኳ የለን። ሓደ ኢኻ እሱ፣ ከም ሓሙስ። በቃ ደሓን። ስጋ ምስ ሰብኣያ። መቸም ንሒና 10 ዓዲ ውሪና ኣለና። ዝኾነ ነገር። ሕጂ ሰላም፣ ሰላም ኢላቶ። እኳ ሰላም። ወላ ሓንቲ እኳ እዚ ስርቂ ወርሒ ኣይኮነን፣ ከመይ ኢልካ ናይ ኣምላኽ ሰብ ትኸልእ ኢሎ ሰላም እዩ ዘለዎ ኢላቶ። ኢየሱስ ጎይታ እዩ። ድሕር ዲሪና ኢኻ ፂና ከይዳ ጣት ናይ ኣምላኽ ሰብ ምስ በፅሐት እንታይ ኢሎት ናይ ኣምላኽ ሰብ እዩ ነቲ ባሪኡ ማለት እዩ እንኳን ነቲ ጉልዩ እዋ እዚኣ ሰበይቲ ሲ ከምዚ ኣብዚ እዋን ክትመፅእ ኣይትኽእልን እያ፣ እንኳን ክትመፅእ ክልና እስኪ ኣርኪብካ እሞ ሕተታ ደሃያ ኢልዎ። ደሓር እቲ ጉልዩ ኸ እንዳወየ ምስ ከደት ደሓን ዲ ክብለ ኩሎ ባርያ እዚ ኤልሳዕ ሰላም ንዑ እንታይ ኢላቶ ኩሉ ሰላም እዩ። ኣንብቡ ድሕር ከዓ ተፃሒፉ ኣሎ ደሓን እዩ። ኢየሱስ ጎይታ ደሓን እዩ። ወዳ መይትዋ ዘሎ ሓደ እዩ ዓሪፍ እዩ። ኩነታት ኩሉ ኣየር ናታ ሞት እዩ ዝብል ዘሎ፣ ተቐቢፂ እዩ ዝብላ ዘሎ፣ የለን እዩ ዝብል ዘሎ። ኣብቲ ናይ እግዚኣብሔር ነገር ግን ኣሎ። ኣምላኽ ይመስገን። ኣሜን። እወ ኣብቲ ናትካስ የለን ይመስል ኣሎ፣ ኣብቲ ናይ እግዚኣብሔር ግን ኣሎ። ኣሜን። እንድሕር ናይዛ ሰበይቲ እዚኣ ኤልሳዕ ድሓር ናብቲ ቤት መፂኡ ወዳ ድማ ክትንስእ ከሎ ኢና ንርኢ። ኣምላኽ ይመስገን። ወዳ ድማ እንታይ ኣብ ሕቑፋ ክምለስ ከሎ ኢና ንርኢ። ስለዚ ናብ ወዳ ናብ ሕቑፉ ክምለስ ዘግበራ እቲ ደሓን እዩ ዝብል ቃል እዩ። ካልእ ኣይኮነን፣ እቲ ደሓን እዩ ዝብል ቃል እዩ። ተወዲኣ እኳ እዛ ሰበይቲ እዚኣ እኳ መይቱ ተተልቅስ ኢሎ ትውዲኡ እኳ ይትምዕራፍ ተተልቅስ በቃ መይቲ በቃ ሓዘን ክመፅኦም ኣቦ ክመፅኡ በቃ መይቱ ወይ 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 ትብል ተወዲኣ ተምዕራፍ። እዚኣ ሰበይቲ ናታ ኢላ ናብኡ ኣቐሚጣቶ ናብ ናይ ኣምላኽ ሰብ ከይዳ ኩሉ ሰላም እዩ። ኣሜን። ዘመርታ ኢሎሞ ኩሉ ደሓን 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 እዩ ምስ በልኩ ዝሞተ ነገር ህይወት ዘሪኡ ህይወት ዘሪኡ ህይወት ዘሪኡ ኩሉ ሰላም እዩ ሰላም። ኢየሱስ ጎይታ ሰላም እዩ ምስ በልኩ ኩሉ ነገር እንታይ ህይወት ዘሪኡ። ኢየሱስ ጎይታ። ስለዚ ኣብ ህይወትና እቲ እንዛረቦ ነገር እዩ እንታይ ደኾን ዝፈሪ ኣሜን። እኳ ዝፍፀም። ኢየሱስ ጎይታ። ስለዚ ሓደ ነገር ኣብዚ ኣብ መወዳእታ ክዓፅወ ዝደሊ ኣብ ዝኾነ ህይወትና ብዝኾነ ነገር ተሸነፍ ክንሓልፍ ንኽእል ኢና ብዝኾነ መንገዲ። ንነፍስና ግን እንታይ ንፀላ ብኣምላኽ ይኾነልኪ ይበልዋ፣ ብኣምላኽ ይሰኻኽዓልኪ፣ ብኣምላኽ ይፍፀመልኪ። በርከ እግዚኣብሔር ምሳኺ ስለ ዝኾነ ጎይታ ይባርኩም። ተባረኩ። ንፀሊ።